زي دمت بوليس إيرترايل حكينا هناكس إلى الوادن هزبين بوليس سلام هصفر حكينا هناكس إلى الوادن هزبين بوليس دمت بوليس إيرترا بهزباو ركبات بوليس إيرترا وتر سنبات كاب ساعات 10 كساب 10 فرقان قدم قطري زقرب كوينو سولس مشات ساعة 8 اب راديو زارا زدقم مدبيو بريديان ساتلايتن مدباتنا مكتال تركبو كبرى سماعة دمت بوليس إيرترا كميك أنهم سومناون نقربو مدباتنا غزيو أخيلو إنه نفل مالونا أبزناي فرق ساعات أنا حتنا بوغن موهادن تكنيكن مساهم نتسنه أو التعامن أبي الأبرهامنينا زينا بوليس كان قدم سلام زخبركم سماعتي دمت بوليس إيرترا كما يتغنيو كاب دمت بوليس إيرترا نلوم استدالوا ناي وشتن ناي وطعن هاجرات زيناتات بوليس نمنباب أم مسمر مساهم زلخو إرمياس أسفا ناب زرزرهم نبانك أتاليلوم زي قبوم ربح زرخبو تقيدهم أتليت تولد ستيفانوسن سراحتنيا نقداو بانك إيرترا جنفر قودنا حارنت روبيل يوسيفن بسفت أمو قبنات متلالن قبون أبقى داماي مدبر بوليزو عماكل كمستقيدو كابتي مدبر زرخبنيا حبريتا الرقاقيتوم بمسرت مرماري يمانت أقازاب ندمت بوليس زحبورو طرطرات أب تحت غيد خاطو زخالو نفسي هيرت زمان برهز تبهلا عميلهم أب ورحي تكمتي كل تشحن 10 شعاتن كاب زعلم بمود دحري مفلاين بوطري 10 شعات 36 68 زي تمزقب حسابن ينقاسقس بمنبارون كالا حدش حساب بمخفاتون اتو قداي كتصاري اللوم نأتلت تولد استيفانوس قدامي تترطار جيروم نايكسي ورقد دحري مقرابوم يم نوطيت مرمرا مركز بمقبار مرماري يمانا أبزهبو توسخ حبريتا طرطر روبيل 50 شحنا أفا قبون بمقبال مواتيت بهيوت كمزلا بممثال بسمان بسم أتلت تولدن حدش تنكاس أس حساب بمخفات أبتتراغمي حسابا زنبرة 651 شحنا أفا ناب حسابو حساب بعلت بيتون كسجاجر خلو أتلت تخل مريم مدحن نيزودو كلتا ميتي شحنا أفا كيفي لو عداون مخفال سوسا شحنا أفا ناب حسابو 5 سجاجر لو أرديوم بزي كازي مرماري يمانه شديش تسرحت نياتات اتبانكون مزو قداي بستحاز قداي تخصيصهم قداي يتأرمه لو حبيرون قد نايزي قداي كقال عزخاله قبر أملاخ برهز تباله حاو مواتيت حقاوي ورسي كساب زرقاقت أب حسابا زركب جنزب كينك أساقس أب نقداو بانك إيرترا جنفر قدنا حارنت بتحف ستسنة محت انتا دحر مقرابيهم أم وداتا عزازي قدامي مدبر بوليزو عماكل بين رؤسهم سراحتنياتات منغستي أب سرحهم نطفاتن أموناتن مبر بولقاوي ربحاتات زغزو بلشوات كخونو خمزي قبوهم حتى حساسيبهم أبسرقي بشكلتا توافيروت أنحا يقيد بشكلتا بمسرع نبرتن غوزازيون أبستفلاليو سبات كشيت أنحا ترطر أب تحت غيدي بوليس كمزاتوه كاب مدبر بوليس عدو خالا زبت حنا حبريتا قليتو زي نباري عدلقس نوزو عدو خالا زخونة ترطر إسروم هات ماريم أبز حلفة ورحة الري أب عدو خالا تغا ناقفا هوتيل تتقعاز نبرت 4 شحنا أفاز واقع جولدن بايك زعينتا بشكلتا دحر مسراق نبرتا فتاتحي عيزوا خلو وانا بشكلتا تسفاي معاشو سلزرايو نام مدبر بوليس ترعانو خمز غربن بز مسرد دما قداينو متسراي اب تحت غيدخا اتخ كمستقبرن اتيز رخبني حبريتا وسيخو قليتوم أم مسرح مرمرة بستقبر متراي أو ورحي تحساس نايكل تشان إسران حدن أبستفلالي أوانات بتمساسالي كلتا بشكلتاتات بمسرع غوزازيون أبستفلالي سبات كم شاتن عدكت دما كساب حجي كم زي ترخبون كفلت تخيلون أم وداتا مدبر بوليس عدو خالا نايتن كلتا استسرقا بشكلتاتات كساب حجي زغربت رعان كم زي اللي بمتقاس هزبي قداي ناي كم زيوم زعموصلو وحلالو خيكون كم زي عين الترقيوتات أبزقات مولو ترعانو بمغراب متحوارو بوليس كعزز تلابيوم
ሓደጋታት ትራፊክ ኣብ ህይወት ሰባት ጉድኣት ከም ዘብጽሑ ተገሊጹ ኣብ ዝሓለፈ ወርሒ ጥሪ ኣብ ክትመውሊዕ ዘጋጠመ ሓደጋ ትራፊክ ህይወት ሰብ ከም ዝወሰደ ካብ ፖሊስ ትራፊክ ዞባ ማእከል ዝበጽሐና ሓበሬታ ገሊጹ ፈጻሚ ሓደጋ ሴም ኤፍሬም ተኽለኣብ ጋልፍ ኢአር 1 ሲ 2118 ዝዓይነታ መኪና መሪሑ ካብ ሕምብርቲ ናብ ኣስመራ እናተጓዓዘ ከሎ ኣብ ክትመውሊዕ ክበጽሕ 20 ዓመት ንዝዕድሚኡ መንእሰይ ገጪው ናይ ሞት ሓደጋ ከም ዘብጽሓሉ እቲ ዶንጊዩ ዝበጽሐና ሓበሬታ ወሲኹ ገሊጹ ብዘይካዚ ብ8 ለካቲት 2022 እውን ተሸመ ግርማይ ዘርአ ስላሴ ዝተባህለ ፈጻሚ ሓደጋ ቶዮታ ኮሮላ ኢአር 1 ኤ 9765 ዝዓይነታ መኪና መሪሑ ካብ ማእከል ከተማ ናብ ፒራቮሎ እናተጓዓዘ ኣብ ጎደና ሰማዕታት ንተኽኣ ገብረ ኢየሱስ ገጪው ከቢድ ኣካላዊ ጉድኣት ከም ዘብጽሓላን ኣብ ሆስፒታል ሓሊበት ክንክን ይግበረላ ምህላውን ክፍለጥ ተኻኢሉ ጠንቂ ናይዞም ዝተጠወሱ ሓደጋታት ንኣጋር ቀዳምነት ዘይባሃብ ምዃኑ ዝሓበረ ሓላፊ ምርመራ ሓደጋ ፖሊስ ትራፊክ ዞባ ማእከል ቢንያም ብርሃነ ኣጋር ተጓዓዝቲ ብውሑስ ኣገባብ ምእንቲ ክንቀሳቐሱ መራሕቲ ተሽከርከርቲ ንሕግታትን መምርሒታትን ትራፊክ ተማእዚዞም ክመርሑ ከም ዝግባእ ኣተሓሳሲቦም እዚ ድምፂ ፖሊስ ኤርትራ እዩ ዝስዕብ ኣህጉራዊ ዜና ፖሊስ እዩ ምሳና ጽንሑ ፖሊስ ተመሲሎም ንብረትን ገንዘብን ዝዘብቱ ዝነበሩ ናብ ፍርዲ ቀሪቦም ኣብ ሕብራት መንግስታት ኣሜሪካ ፖሊስ ተመሲሎም ክንፍትሽና ብዝብል መምኽኔታ ናብ ገዛውቲ ግዳያት ብምእታው ንብረትን ገንዘብን ዝዘምቱ ዝነበሩ ናብ ፍርዲ ከም ዝቐረቡ ካብታ ሃገር ዝተፈነወ ዜና ገሊጹ ሓደ ካብኣቶም ናይ 117 ኣዋርሕ ማእሰርቲ ጽበዮ ዘሎ 38 ዓመት ዝዕድሚኡ ዳንኤል ፐርኪንስ ዝበሃል ምዃኑ ዝኣመቱቶም ምንጭታት ንሱ ኣብቲ ኣብ 2019 ንኣፍረይቲ ዕጸፋርስ ማሪዋና ኢላማ ገይሩ ኢግል ፖይንት ኣብ ዝጽዋዕ ቦታ ዝተፈጸመ ዘረፋ ቀንዲ ተዋሳኢ ምንባሩ እዮም ዝሕብሩ ፐርኪንስ ምስ ጁልያ እትበሃል ካልአይቲዩ ንኣባይቲ ኣፍረይቲ ዕጸፋርስ ብምውራር ነቶም ግዳያት ብብረት ሃዲዱን መቑሑን ነቲ ናይ ዘረፋ ተግባር ፈጺሙ ኣስታት 18 ኪሎግራም ዝምዘን መስሩሕ ማሪዋናን ልዕሊ $20,000 ዝዋግኦም ኣቑሑን ዘሚቶም ድማዮም ንሳ ኣብኡ ብዝጸንሓቶም ቮልክስዋገን ዝዓይነታ መኪና ግዳያት ንሱ ድማ ብኻልእ ናይ ክራይ ተሽከርካሪት ካብቲ ቦታ ክስወሩ ክኢሎም ፐርኪንስ እታ ዝሃደመላ መኪና ተጋጫ ብእግሪ ድሕሪ ምምላጡ ግዳያት ንፖሊስ ብዝሃቦ ሓበሬታ መሰረት ወዲዎ ብዝነበረ ዓይነት ክዳውንትን ዝተለኽዮ ጨና ፈረንጅኒው ክልለን ክተሓዝን ክኢሉ ንሱ ቅድሚውን ታሻዓይ ርእሱ ክሪስቶፈር ሃሮፕ ብዝበሃል ጥርጡር ኣብ ዝተሃንደሱ ሓያሎይ ናይ ስርቅን ዝምታን ተግባራት ተሳቲፉ ምንባሩ ሰነታት ፖሊስ የረጋግጹ ሃሮፑን በሓደ ኣባልታ ጉጅለ ነበር ተቃሊዑ ድሕሪ ምትሓዙ ናይ 9 ዓመታትን 9 ኣዋርሕን ማእሰርቲ ፍርዲ ይጽበየ ምህላው ኣኽባር ሕጊ ምትንብሁ ይንገር ንወላዲኣ ዝቐተለት መንእሰይ ትቕየድ ኣብ ህንዲ ከተማ ቫርካ ብቐትለት ወላዲኣ ዝተጠርጠረት 37 ዓመት ዝዕድሚያ ዙበል ማርቲንስ ብዝተኻየደላዓቱ ምክትታል ኣብ ትሕቲ ቀይዲ ከም ዝኣተወት ፖሊስ ከተማ ኣፍሊጡ እቲ 80 ዓመት ዝዕድሚኡ ትሪንዳደ ማርቲንስ ተባሃለ ግዳይ ንኹነታቱ ኣመልኪቶም ጎረባብቱ ናብ ፖሊስ ድሕሪ ምሕባሮም ፖሊስ ብኡንብኡ ኣብ ቦታ ፍጻመ ብምርካብ ኣድላዩ ምርመራ ከም ዘካየዱ ኣብቲ ቦታ ፍጻመ ዝተረኽቡ ኣባላት ፖሊስ ገሊጾም ኣብቲ ዝተኻየደ ኣፈናዊ ምርመራ ዙበል ምስ ወላዲያ ብጉዳይ ውርሻ ትሰሓብ ምንባራን ንሃብቲ ወላዲያ ንምግባት ብዝነበረ ሃርፋን ነቲ ገበን ቅትለት ከም ዝወዓለቶ ክረጋገጽ ኢሉሎ እቲ ሓላፊ ፖሊስ ብወገኑ ብዘይካ ዙበል ኣብቲ ናይ ቅትለት ገበን ቀንዲ ተሓባበርቲ ዝነበሩ ጥርጡራት ንምቕያዶም እውን ኣብ ምክትታል ከም ዝርከቡ ይሕቢሩ ዘሎ ዙበል በቲ ኣብ ልዕለይ ወላዲያ ዝወሰደቶ ዘይሓላፍነታውን ጨካንን ስጉምቲ ኣዝያ ከም ዝተጣሓሰትን ንገበናዊ ተግባራታ ዝዳረግ ፍርዲ ክትረክብ ኣብ ቆፅራ ምህላውን እቶም ንጉዳያ ዘጻረዩ መርመርቲ ገሊጾም ኣለዉ ናይ መወዳእታ ዜና ፖሊስ ናይጀርያ ብምስጋር ሓሽሽ ንዝጥርጠሩ ኣብ ትሕቲ ቀይዲ ኣእትዮም ፖሊስ ናይጀርያ ሓደ ላዕለዋይ ሓላፊ ፖሊስ ዝርከቦም 4 ሰባት ከም ዝቀይዱ ኣፍሊጦም ንሶም ኣብ ዝሃበው መግለጺ እዞም ተቀይዶም ዘለው ጥርጡራት ቀሪቡሎም ዘሎ ክስታት ምስ ምስጋር ሓሽሽን ብልሽውናን ከም ዝተኣሳሰር ወሲኾም ገሊጾም ፖሊስ ኣብ ዝሃበው ተወሳኺ ሓበሬታ ሓደ ካብቶም ኩሱሳት
ኣባ ኪያሪ ስሙ ምክትል ኣዛዚ ፖሊስ ናይ ተሓደ መደበር ከም ዝነበረን ኣቐዲሙ ብዝፈጸሞ ካልእ ገበን ካብ ወርሒ ነሓሰ ናይ ዝሓለፈ ዓመት ኣትሒዙ ካብ ስርሑ ደስኪሉ ከም ዝጸንሐን ብምሕባር ፖሊስ ኣብ ዝተቐየደሉ እዋን 15 ኪሎ ግራም ዝግመት ኮካይን ዝዓይነቱ ዕፀ ፋርስን ፍረ ገበን ዝኾነ 61400 ዶላርን ሒዙ ከም ዝጸንሐ ሓቢሮም እቲ ኣብ ትሕቲ ቁጽጽር ውዒሉ ዘሎ ሓሽሽ ኣብ ጥሪ ናይ ዝሒዝናዮ ዘለና ዓመት ናብታ ሃገር ከም ዝኣተወ ዝገለጸ ሓላፊ ምቁጻር ኣደንደሰስቲ ዕፅዋት ሃገር ባባፍሚ ድሒሮም ኣብ ዝገበሮ ምርመራ እቶም ጥርጥራት ኣካል ናይቲ ኣብ ናይጀርያ ኢትዮጵያን ብራዚልን ዘሎ ናይ ገበን መርበብ ምዃኖም ሓቢሩ ብመሰረት ጸብጻባት ናይጀርያ ኣብ ምስጋር ዕፀ ፋርስ ካብተን ፍሉጣት ሃገራት ምዕራብ ኣፍሪቃ ምዃናን ካብ ዝሓለፈ ዓመታት ሒዛ ግን ኣንጻር ምስጋር ዕፀ ፋርስን ብልሽውናን መጠነ ሰፊሕ ወፍሪ ከም ዘካየደት ይፍለጥ እምበኣር ከዝኸበርኩም ሰማዕቲ ድምፂ ፖሊስ ኤርትራ ዜና ፖሊስ ኣብዚ ዛዚምና ኣለና ዝተረፉ መደባት ድምፂ ፖሊስ ክትከታተሉ እናዓደምኩ ብወገነይ ሰላም كبرات تخلتلتنا كم يتنحكم نلوم مدد مكلخال جبن كابشلاتات جبان من حان بزبلار استستدالو صحفي كقرب عدالويو تمسكنتكو مسيكيلانا كقربويم ጸብጻባት ፖሊስ ከም ዘመልክትዎ ስርቂ ካብ ጁባ ዝበዝሓሉ ወርሓት ቅንያትን ሰዓታትን ኣብቲ ትምህርቲ ይኹን ስራሕ ዝጅምረሉ ህሞታታታን ኣብ እዋን ፍዳሴን እዩ ዳርጋ ኩሉ ድማ ካብ ናይ ድሕሪት ጁባ እዩ ዝስራቕ ስለዚ ሽሻይ ሽላታት ጁባ ካብ ምዃን ንምድሓን ናይ ገንዘብ ማሕፉዳኻ ሞባይል ቴሌፎንካ ይኹን ካልእ ኣብ ናይ ቅድሚት ጁባኻ እምበር ኣብ ናይ ድሕሪት ካብ ምቕማጥ ተቆጠብ ሳንጣኻ ይኹን ካልእ ንብረትካ እውን ብቕድሚኻ ብቐሊሉ ኣብ እትሪኦን ትቆፃፀሮን ኣንብሮ ናይ ጁባ ስረቕቲ ካብ ዘተኩርሎም ቦታታት እቲ ሓደን ቀንድን ምውፋርን ፌርማታታትን ኣውቶቡስ እዩ ሓደ በይኑ ኣይኮነን ድማ ክጉሕል ዝወፍር ዝበዝሑ ግዜያት 2-3 ኮይኖም እዮም ዝንቀሳቐሱ እቲ ሓደ ሰራቂ ከም ንጹህ ተጓዓዛይ መስርዕ ሒዙ ቅድሚ ግዳይ ክሳፈር ከሎ እቲ ካልኣይ ወይ ቀንዲ ሰራቂ ብድሕሪ ግዳዩ ዝስራዕ እዚ ቀዳማይ ብቅድሚኡ ዘለዉ ተሳፈርቲ ዝደፍኦ ብምምሳል ነቲ ክስረቕ ዝድለ ዘሎ ደፊኡ ምስ ገደፈሉ ካዩ እቲ ዳሕረዋይ ሽላ ኣብ ናይ ድሕሪት ጁባ ትግዳይ ንዘላ ሞባይል ትኹን ቅርሺ ዝምንጥላ እታ መድሃኒት ናይዚ ድማ ካልእ ዘይኮነት ካብ ፈለምኡ ምጥንቀቕያ ነይራ እዞም ዝስዕቡ ስጉምትታት ገለ ካብቶም ካብ ሽላታት ጁባ ንምድሓን ክትገብሮም ዝግብኣካ ጥንቃቐታት እዮም ዕላማ ጓሓሉ ክገብሩኻ ንዝኽእሉ ነቕዓት ልኾኽ ወይ ኣውሕድ عينت سرقتي مسعراش ورق مرقي كبرات موبايلات وزته طب زبلا مخانن بمذكر اقالبو ليابوز صحبو نغرات اي تكبر وي بقلع اي تحاز نموبايل كان كالي كان تتقوملهم انت زي ليخا طيل إلهم كم زرعيو اي تكبر كاب عين سرقتي كول كتبلهم يطبو اب غودناتن اوتوبوساتن ولا ون باغرخا انخدكا ناي صحف ملقتي كسردد تليفون كدول موسيقى كسمع وزته بحفشو الكترونيكاوي اقحا كتقم كلخا ابكا بيخا منالور همخان قلبخان مستقحان تغبر زلخان خون يبلون انا توعسكا ديو كوفيلكا موسيقى نسمع ناي اتتقمل ايرفون حبر صعدا انت خوينو نابزهونه كال حبر قيرو اتمنتاي صعدا ايرفون بوزح غزيات ابل زعينتو كبر اقحا تتقم هلاو كايو زملكت እዚ ድማ ንሸውሃት ሰራቅቲ ሃዘብል እዩ ዕለታዊ መደባትካ ንድሕነት ኣብ ሓንጎልካ ኣስፊርካኻ ክሰርዕን ክትንቀሳቐስን ዘለካ ኩሉ ሰዕ ኣብ ከባቢኻ እንታይ ይግበር ኣሎ ኣስተውዕል ኣብቲ ዝያዳ ምቾት ዝስማዓካ ቦታታት ውራያትን ዳንጌራን ዝያዳ ተጠንቀቕ ነብስኻ ኣውዲዕካ ምዝናይ ኣየድልን እዩ ዘይበዓል ድሓን ይፅጋዓካ እንተልይውን ነብስኻ እነግረካ እንድዩ ዋላ ሕፍረት ይስማዓካ ነብስኻ እመን ሰብ ከይብለኒ ኢልካ ዝኾነ ሸለል ኣይትበል سرقن زبن بسلامن دنن تخويلهم يم كنقاسقاسو زمرصو مفتوتهم كيتخون اخول برهان بزلون سبب زحي زنقاسقاسن توعاز مقدت عنا عمد كديو بقوراج مخات نيو بلو مقديك حصرلي إلكا ابدبيا كتارو كيتعطو تتنقق مريت عين دحر محازو صمواس لزعسلهم كا ناب منافشتات غزكا اي تخيد بماكلهم كتقرصون اي تدفر بينخا تيل انابلكا مخات ندحنتكا صبو ايكونن مسبات وي بوجله مخات زياده وحسنات كم زلوا اي تزنقع رئيسخا اغنيكان افلبخا نفيحكان دماخيد نسب دارن جنبارن تموتو سرقتي دندنت مخانم فلت
ዝበዝሐ ግዜያት ነቲ ንኸባቢኡ ብንቕሓት ዘይርእን ደኒኑ ዝኸይድን ሰብኦም ዕላማ ዝገብሩ ወጃህላይ ኣይትኹን ጀግኖን ከዓ ኣወግድ ኣብ ግዳም ፀኒሕካ ናብ ገዛኻ ህሩግ ኢልካ ኣይትእቶ ቅድም መፍትሕካ ኣዳሊኻ የማን ፀጋም መን ወይ እንታይ ኣሎ ርአ ምስ ኣተኻ ንዝኩሕኩሓካ መን ምዃኑ ከየረጋገፅካ ፈፂምካ ኣይተኽፈት ኣብ ከባቢኻ ዝኾነ ዘጠራጥር ነገር እንተርኢኻ ድማ ተቐላጢፍካ ብኣካል ወይ ቴሌፎን ብምድዋል ንፖሊስ ሓብር ብሓፈሻ ካብ ሽላታት ጅባ ንምድሓን ነዚ ክዝርዝር ዝፀንሐ ናይ ድሕነት ስጉምትታት ውሰድ كبرى سمعتنا أبز حلفة ورحية كاتيت أب مغاركا حدش هنزمناون مدبر بوليس تهانيت يركب إذا حدش هنز أزي أم مسرحو كمينيرو نا أجواب هنز أوتون أقداس نوتن بزملكة ريبورتاج سعيوز غربي ونابد دالوي تسفيت قبر ميكائيل ريبورتاج ممرقتا مدبر بوليس مغاركا بوليس إيرترا سلامن ጸጥታን ህዝብን ሃገርን ኣሞሓስ ገበን ንኸይፍጸም ምክልኻል ምዝፍጸም ድማ ጻሪኻን ኣብ ፍርዲ ናይ ምቕራብ ከምኡውን ሓደጋታት ትራፊክ ኣብ ህይወት ሰብን ንብረትን ዘስዕቦ ዕንወት ንምእላይ ለይቲ ምስ መዓልቲ ብስራሕ ዝተጸምደ ትካል እዩ እዚ ትካል እዚ ከም ኩሎም ትካላት መንግስቲ ድሕሪ ናጽነት ውሱንን ዝርከቡ ድማ ዝዓነወን ትሕተ ቅርጺ ተረኪቡ ስራሕ ጀሚሩ ስለ ዝኾነ ድማ ኣብ ስራሕ ዘይምቹእነት ክፈጥር ጸኒሑን ኣሎን ገለ መደበራት ፖሊስ ኣብ ዘይውሑስን ዘየተኣማምንን ቦታ ተደኪነን ብምጽንሐን ንብዙሕ ዕንቅፋታት ናይ ስራሕ ተቃሊዐን ውሕድ ካብኡ ንምጥቃስ ጽበት ኣብያተ ጽሕፈታትን መንበረ ኣባላትን ኣብ ማእከል መንበረ ህዝቢ ዝተደኮነ ምዃኑ ዝፈጥሮ ዘይምቹእነትን ወዘተ ስለ ዝኾነ ድማ ኣብ ከረንን ካልኦት ንኡሳን ዞባታትን መደበራት ፖሊስ ክህነጽ ከሎ ኣብ ዞባ ማእከል ዝርከባ መደበራትን ማእከላይ ቤት ጽሕፈትን ዘጠቓለለ ድማ بكبيد وصايتات ጽገናታት ተኻይዱሉን ይካየደሉን ኣሎ ምርኣያ ናይዚ ድማ ኣብ ዝሓለፈ ዓመት ተጀመረ ብሉጽ መለክዒታት ዝወነነ ህንጻ መደበር ፖሊስ መቐርካ ተዛዚሙ ብቀዳም 19 ለካቲት 2022 ዝተፈላለዩ ሓለፍቲ ጨናፍርን ስታፋትን ከምኡውን ኣመሓዳሪን ዞባ ሎጓዓን ሰባ ኣቶ አብርሃም ሓጎስ ኣብ ዝተረኽብሉ ክምረቕ በቂዑ ከምቲ ልዕሊሉ ዝተገልጸ መደበር ፖሊስ መቐርካ ኣብ ጋሽ ባርካን ዞባ ሎጓዓን ሰባት ትርከብ ኮይና ኣብ ማእከል ህዝቢ ዝተደኮነትን ጽበት ኣብያተ ጽሕፈት መንበረ ኣባላትን ጡርጡራት ዝቕየድሉ ክፍልታትን ዝነበራ ብኹልንትና ንስራሕ ዘይምችእቲ ኮይና ያጸኒሓ እዚ ሕጂ ተሰሪሑ ዘሎ ህንጻ ግን ኩሉ ዘማልአ ብቑዕ ምዃንዮም ሃነጽቱ ዝገልጹ ኣብቲ ስነ ስርዓት መመረቕታ ቃል ዘስምዐ ሓላፊ ጨንፈር ሓፈሻዊ ኣገልግሎት ሌተናል ኮሎኔል ደበሳይ ተኽሉ ኣብ እዋን ስራሕ ዝነበረ ብድሆታትን ተሳትፎ ህዝብን ኣመልኪቱ ብኸምዚ ዝስዕብ ይገልጾ ኣላ ሓለም ጊታ ናይ ትማሊ ኣብ ወራራት ነበረት ኣገድሊኤ ረስዕ ዋስወስ እንዳይበል ከምቲ ሓለፈ ድማ ይሕመል ይብል ኣለው መንደላይ ጎብል ፖሊስ ኤርትራ ኣብ ምጽፋፍ መደበራትን ቤት ጽሕፈት ሓደ ካብቶም ኣብ ዓመታዊ ውጥን ዘስፈሩ ኮይኑ ነዚ ክውን ንምግባር ፖሊስ ዘመናዊ ዕጥቅን መሰላጥያን ወኒኑ ገበናትን ሓደጋታትን ቅድሚ ምፍጻሞም እቲ ዝበለጸ ምክልኻሎም እተ ተፈጺሞም ድማ ተኸታቲልካ ኣብ ሕጊ ምቕራቦም ኣይጽገምን ጸኒሑ እዚ ድማ ናይ ርሑቕን ቀረባን ውጥን እናተሳእለ ክስርሓሉ ጸኒሑን ኣሎን ዝኸበርኩን ዝኸበርክንን እዚ ረብ ንሪኦ ዘለና ሓድሽ ህንፃ መደበር ፖሊስ መቐርካ መተካእታ ነዚ ዝጸንሐ ጽበት ቤት ጽሕፈታት ከም መደበር መጠን ተዘኪርዎ ዝጸንሐ ቦታ ኣብ ከባቢ ውሽጢ ሰብ ሓዳር ሓፈሻዊ ንክሰርሓሉ ዘይምቹእ ምንባሩ ዝፍለጥ ኮይኑ
نزل لوطي لممصا أزاز بوليس إرترا قد عصرت عمد نتصرح كون المقرار مقركالنا ورده نزلوا كتب حلفتي الزبا لقوا عن سبا حلفتي حماماتين مرتدا كجبر صنيعو بعدت عسرة ورا حمشته كلتشان عسرة حاجة سرح تجملوا انت زبر عسانت سرح نعلم جبرتي إذن كلامن زبر ربي تفتاتيو ترايو إذا حد شيء صار بعابي البوليس زمركته كوان تخونه هزلن من محضار الزبا لقوا عن سباون أبتعتيو ذكر كرات أبدحان بيتصحفت خريئين كله عدالة سلز سمعه وقع حقه سكانه له أمور دافع إذا من سازي بزي مشاركتي أبزي بزحي وزر لمعبالي كبتصح أي مخالة زغا كبالي يتأسجن المحدار الزبا لقوا عن سبا نسبة المحدار كرامسات إذا سرح كابز جمر كساب زازين نزقبر الله كل بدياوي بالتحوار مورالين نمسجن ጀሚርካ መፈጸምታ ምብጻሕ መሰረታዊ ነገር እዩ ዝበለ ኣዛዚ ፖሊስ ኤርትራ ኮሎኔል መሓሪ ጸጋይ በወገኑ እቲ ፕሮጀክት ኣብ መፈጸምቱ ንምብጻሕ ዝጸዓቱ ሓለፍቲ ሞያውያን ክኢላታት ሰራሕተኛታትን ህዝብን ብኸምዚ ዝስዕብ ኣመስጊኑ እቲ ዝርዝር ከም ዝገበሳይ ዝገለጾ እንዲሁ እዚ ሓሳብ ካብ ድሕሰብ ልዕሊ 10 ዓመት ገይሩ ከምቲ ዝገለጾ እጂ ግዜው ኣኺሉ ግን ተጀሚሩ مجمار ذي كونها جمير كام وداها مسارتها ونجري سلازيد مزازم مبتحنا نقع نخلنا نقع حق وسنا كانوا هم تذبها الزولة بزح تصرفوا كا دلله مثلا من متصفاف قالت لي تحابيرنا تنتصاففوا تجمع يقولون تكال كاهم زي أبراهام زقلتوا نعتكمي ممكن خانو توسع نجار زدلت الله موسخ نايت حزب تراخ ونخيلي تمدبر كا الجامي خبزن لعلي كسرح لي كني مترفه بعلم دا صففن دا صرين دا مدمده كخيت كا بزا غاتا مخبر زلي مدبر بوليس مأسري ذول امت كلونا يقولون كم مماري كم ملي كم ممعادي بغمز خمردو للناس لذي زي لك عمت من محدار كتريوا لكم من محدار مدبر بوليسن هذا نهزو أقول بلوز ذهب مخانو ترديهم ما ساري بزح تساريح اللهم وسابق الساريو كومو أكردوا يقولكم كورب زي عنتوا تعزى سميعاني جزي أقرب تحساس وانا الرم كنبلات بغتير قالوا نتم مابز سراح استساتفوا بحافشة أورخاتهم كابز خبابي مثلا سرح زنبر نداقون تحدا قلت نداقون زين بنبي سلس سرحو مثلا ورينا من أبتكزي سراح بنبي سرحو سلس زنبر قالاتف سلس خالة أورخا نعم كنا مسبنا قبو مسلمي تما بالاتنا كوا ناتهم سراح ناتهم الجام سلس غانا أورا بنتم بدقة مثلا بسرحو زنبر سراح ثانية بالتعمي تقداسنتن كلتافن سلو زنبرم اتي كزازم زنبرو بزيون ابز حسر بزي خزازم مخالو كي تغسكو حل فايدلم بسترفة تخبال زغل بسوفي تقاليسو سلو زغنة غني اللي كبرتها والله أما حدارين الزوالوكو عن سبع أبراهام حاقوس بوغانو እዚ ህንፃ መምሃርን መእረምን ምዃኑ ድሕሪ ምጥቃስ ሓደ ካብ ልምዓታዊ መደባት መንግስቲ ምዃኑ ኣብርሂቡ حرام مجمرتا እንኳ ዓብዝ ከዓና እዚ ህንፃ እዚ ድማ ከምቲ ንፈርሖ ኩልና ኣይኮነን መምሃርን ሕጊ መፍለጥን ከምዚ ዓይነት ህንፃ ክስራሕ ከለውን ናይ ብሓቂ ቆርዓት ናይዚ ንኡስ ዘባና ምዃኑ ምክንያቱ እቲ ናይ ንኡስ ዘባና ፀንሐ መደበር ፖሊስ እዚ ሕጋዊ ከምዚ ዓይነት ስታንዳርድ ዝሓዘ ህንፃ ምርካብናውን ንሕና ሓደ ካብቲ ፀጋታት ካብቲ ልምዓታዊ መደብና ሓደ ተወሳኺ ምዃኑ ኢና ኣሚንናሉ ዘለና ማለት እዩ ስለዚ እዚ ህንፃ እዚ ተወዲኡ ይኮነን ከምዚ ዝበልዎ ሓደ ዝተረፈ ነገር ኣሎ ምትሕባር ናይ ህዝብን እዚ ትካል እዚ ድማ ናይ መንግስቲ ዘይኮነ ሕጂ ናትና እዩ ናትና ስለ ዝኾነ ድማ እቲ ዘድሊ ነገር እዚ ንኡስ ዘባና እዚ ከምቲ ክንተሓባበሮ ፀንሓና ዝያዳ እውን ተሓባቢርና ዝጎደሎ ነገር እንተህለውን ንዕኡ መላሊእና እዚ ትካልና እዚ ድማ
ናይ ብሓቂ ከም ዘለዎ ከቅፅለና ካብቲ ንደልዮ ሓደ መደብ እዩ ስለዚ ኩሉ ኣብዚ ተሳተፈ ናይ ብሓቂውን ፖሊስ ኤርትራውን ነዚ ግምት ኣትዩ ኩሉ ነገር ናይ ብሓቂ ላዕልን ታሕትን እንዳተባሃለ ዝመደበር ዝፍፀም ኣሎ ተባሃለ ካብ ላዕለዋይ ሓላፊ ጀሚርካ ዝተዓተ እግሪ ዘሎ ነዚ መደብ እዚ ንምፍፃም ላዕልን ታሕትን ክብሉ ፀኒሖም እዮም ነዚ ላዕልን ታሕትን ክብሉ ፀንሑ ድማ ፍርኡ ድማ ዝርኢና ኣለና ንሕና ንውዘባ ድማ ኩርዓት ምዃንና እውን እግሪ መገድና ክንገልፅ እንደሊ ስለዚ ንኩልና እንኳዕ ኣብቅዓና ነቶም ዝሰርሑ ነዚ ዘበገሱ ኣካላት እውን ሞገስ ሰማዓዮም ኢለ የቐኒለይ ዓወትና ሓፋሽ ኣብ መደምደምታ ህንፃ መደበር ፖሊስ መቐርካ ብኣባላት ህንፃ ፖሊስ ተቐይሱ ዝተመርሐ ኮይኑ ነቲ ስራሕ ምስ ዝመርሐ ኢንጂነር ንደረጅኡን ብቕዓቱን ከምኡውን ዝሓለፎ መስራሓትን ኣመልኪትና ናይ ዘካየድናዮ ቃለ መሕተት ኣስዒብና መደብና ክንዛዝም ሽመይ ኢንጂነር ዮናስ ኢዮብ ይበሃል ኣብ ክፍሊ ምህንድስና ኣካል ህንፃ ይሰርሕ ማለት ራይ ሕጂ ቀንዲ ኣርእስትና ብዛዕባ እዚኣ ኣብ መቐርካ ተሰሪሓ ዘላ መደበር እያ ካብ ኣጀማምርኣ ጀሚርካ ስፍሕ ዝበለ ሓበሬታ ክትበና እዚ መደበር እዚ ካብ ዝሕሰብ ከም ፕሮጀክት ተሓሲቡ ናብ ሚኒስትሪ ህንፃ ከም ጠለብ ካብ ዝቐርብ ልዕሊ 9 ዓመት ገይሩሎ ማለት እዩ ኣብ 2019 ብዝተገብረ ሓድሽ ጠለብ ማለት እዩ ፕሮፖዛል ምስ ቀረበ ናይ ፕሮጀክት መደበር ፖሊስ መቐርካ ንኽስራሕ ፀዲቑ ኣብ 2020 ወርሒ 5 እቲ ስራሕ ብዕለት 23 ስራሕ ሙሉእ ጀሚሩ ማለት እዩ ኣራይ እቲ ቀንዲ ናይቲ ህንፃ ዲዛይኑ ወላ እቲ ዘለዎ ብቕዓት ከመይ ትገልፆ ካብ መጀመርያ ካብቲ ታሕቲኡ ካብ ፋውንዴሽን ጀሚርካ ዘለዎ ማቴርያል ዝኣተወ ንብረት ብሙሉእ ነቲ መደበር ፊት ዝኸውን ማለት ድልዳልዩ ይኹን በቲ ዓቕሚ እቲ ኦፊስ ድዩ ሬሲደንስ ድዩ እቲ ሴልስ ንብሎ ድዩ እቲ ዘለዎ ድልዳለ ብሕጂ ካልእ እንተዘይሰሪሕና ኣብዚ ግዜ እዚ እቲ ዝለዓለ መደበር እዩ ዝበሃል ማለት እዩ ኣብ ሰራሕተኛታት ዝነበረ ዓቕሚ ወይ ኣብ ሰራሕተኛታት ዝነበረ ብቕዓት ከመይ ትሪኦ ሰራሕተኛታት ብሓፈሹ ሲቪል ሰራሕተኛ ቆፂርና ኢና ኣቢልና ናትና ኣካል ህንፃ ፖሊስ ኤርትራ ብሞያውያን እኩል ዝኾነ ዓቕሚ ኣለዎም ግን ኣብቲ ናይ ጉልበት ዓቕሚ ቁሩብ ፀገማት ስለ ዘለና ወሓደ ስለ ዘለና ኤጌንቶም ዝነበሩና ሰራሕተኛ ናይ ጉልበት ናትና ነዳቆ ኩኑ ምኒዋሎ ኩኑ ገለቶም ዝነበሩና ኣብ ዞባ ማእከል ኣብ ኣስመራ ዝርከብ ናይ ክራይም ኢንቨስቲጌሽን ዩኒት ዘሎ ናይ ካርሸሊልና ንፅውዖ ኣው ካልእ ዓብ ስራሕ ስለ ዝነበረና ኣብኡ ተዋፊሮም ነይሮም ማለት እዩ ከገለፅና ክንሓልፍ ዘይንደሊ ቀልጢፉ ናብቲ ዝድለ ክበፅሕ ዓብ ሓገዝ እዩ ነይሮም በዚ ጋጣሚ ከመስግኖም ፈቱ ማለት እዩ ኣብ መወዳእታ ተመሓላልፎ መልእኽቲ እንተለካ ወይ ናይ ህዝቢ ምትሕብባር ዝነበረ ከመይ ትሪኦ እወ ናይ ህዝቢ ምትሕብባር ብጣዕሚ ፅቡቅ እዩ ነይሩ ህዝቢ ንእሱ ዘባሎ ጋዓን ሰባ ምስ ምሕዳር ኤጌን ምስ ህዝባዊ ሰራዊት እቲ ንእዞባ ዝርከቡ ምስ ተማዘዝቲ በራጊድ ምርዳእ ናይ ሓደ ቁሩብ መዓልታት ናይ ማእቶት ስራሕ ኣካይዱ እዚ ድማ ናይ ብወገና ፅቡቅ ዝኾነ ስራሕ እዩ ነይሩ ክንብል ንኽእል ማለት እዩ ብሓፈሹ ግን እዚ መደበር ብሙሉእ ንክስራሕ መሻርክቲ ኣካላት ንብሎም ነይሮም ካብ መጀመርያ ካብቲ ዲዛይን ክንገብር ከለና ድዩ ገለ ክንገብር ከለና ድዩ ኣባላት ሚኒስትሪ ህንፃ ኣለው ሚኒስትሪ እዚኦም ሰገን ኮንስትራክሽን በቲ ግዜ ብመዓልቲ ኣብቲ ኣቀራርባ ሙሉእ ሓገዝ ይገብሩና ስለ ዝነበሩ በዚ ጋጣሚ ዝከመስግኖም ፈቱ ማለት እዩ عيد دبري إنها توروري بعصبو دو دحالر زي خلو برسو بريمو زي حال كبر بحمومو ود سوا سحلو العرساوا يحب شاف لو حلوة برنو سلن زرق ساقرات يبلا لو عين مريت سيئو تسايناي سحرات سحرت دقيمة سيبلي حد يقلس حد علي وسني بلو لو قسن زبي كسن عوي حسكا قسن زبي كسن كسن زبي كسن الله الكاب علي انا حلا وسن انا من دلاي زي الحين زي ليلي على ورد ميزان يقول راس تنكبات
نمسئلو عليك وقع الله دابلي بحد قالي زنر أبدو دابات تقاديمو يحد كي وقدا قادن يزعنر عليك وقع الله دابلي بحد قالي زنر أبدو دابات تقاديمو يحد كي وقدا قادن يزعنر زخبركم زخبركن سمعت ድምጽ ፖሊስ ኤርትራ ንሎም ዝተዳለወ መደብና ብዛዚምና ኣለና ኣብ ምድላውን መቕራብን ምሳኻትኩም ጸናሕና ካፒተን ብርሃነ ዘካርያስ ተመስገን ትኩ ኤርሚያስ አስፋሃ ተስፊት ገብረ ሚካኤል ሻይ ተሞልሶ አቤል አብርሃም ሙሴ ኪዳንን ዓወት ዓመኒና ንስለምክትታልኩም ብኽብር ነመስግን ሰላም ክነባ